ሬድዮ ኤረና፣ ናጻ ድምጺ ኤርትራውያን። ኣቶ ሳልሕ ቃዲ ጀውሃር፣ ከመይ ኣለኻ? ጽቡቕ፣ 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 መስገኑ። ከመይ ኣለኺ ሓረጉ? ነጋሪት ከመይ ኣላ? ኣብቲ ነጋሪት ተቕርቦ መደብ ንከታተለካ ኢና። ኣዝዩ ሓጺርን መሃርን ኣዘናጋዕን ብሰነድ ዝተሰነየ ሓበሬታ ተቕርብ ኢኻ። ንእግሪ መገድኻ ብዙሕ ታሪኽ ትዕቅብ ኣለኻ እሞ፣ እዚ መንእሰይ ወለዶ ይከታተለካ ኣሎ ድዩ? እዋ፣ እሳቶም እንድዮም እቶም ቀንዲ። እቲ ካልእ ዝፈልጦ ይፈልጦ እዩ፣ ግን ወላ ዘይፈልጦ ተጸንሐ እውን ደሓን እዩ። ግን እቲ ቀንዲ ተኩሮ ናተይ ኣብቶም እዞም ንኣሽቱ፣ እዞም ተበዲሎም ዝብሎም፣ ምኽንያቱ ገለ ታሪኽ ገለ ክሓቶም ከለኹስ፣ ሓደ እንታይ ኢሉኒ ሓንሳብ ምስ ኣንጸርጸርኩሉ፣ "ኣንታ ሳልሕ፣ ንሕና ብዘይካ ስርሒት ፈንቅል ካልእ ኣይተማሃርናን" ኢሉኒ። ሕጂ ከምዛ መውጋእቲ ኮይና ሰሚዓትኒ፣ ኣነ ደቀይ ተበዲሎም እዮም ስለ ዝብል ብዙሕ ነገር ኣሎ ዘይፈልጥዎ። ሕጂስ ብዓቕመይ ከፍልጦም እንተፈተንኩ ወይ ከተባብዖ እንተፈተንኩ ካብ ዝብል እየ። እቲ ቀራርባ ንገሊኡ እቲ ዳእላ፣ ብመገዲ ዳእላ ጌርካ ተሕልፎ፣ ግን ነዞም መንእሰያት ከም ደለዎ ከይትርጉሞ ትሰግእ ዶ? ኣነ ሓደ ሓደ እዋን፣ "ዋ፣ እዚ ዝብሎ ዘሎስ ሓቂ ክመስሎም ይኽእል እዩ እዞም ቆልዑ" ኢለ ሓስብ እየ። እዚኣ ዓባይ ሽግር ኣላትና። ምኽንያቱ ኩሉ ግዜ ስቲፍ እንዲና ነቓጽ፣ እቲ ባህልና ወይ እቲ ልማድና ነቓጽ እዩ። ከምዚ ጸወታ ወይ ሳታየር ዝበሃል ኣሎ፣ ሂመር ልሙድ ኣይኮነን። ሕጂ ከመይ ኢልካ ከምዚ ትብል ገለ መለ ይብሉ ይስንብዱ። ሕጅስ ወል ንዑ ከዓ ክትገድፎ ይብልካ፣ ናብኡ ከምጽኦም እየ ዝደሊ ኣነ። ካብኡ ወሪደ ነቓጽ ክኸውን ኣይደልን እየ። ግን በብቁሩብ እቲ ቅድም ሽግር ነይሩ፣ ከምኡ ኣይርድኦምን ነይሩ። እንታይ ኣምጽእዎ እዚ፣ እንታይ ኣእትይዎ እዚ ገለ ይብሉ። ሕጂ ሓንሳብ ከም ላግጺ ከም ሂመር ጌርካ ክትዛረብ ከለኻስ፣ እምቧ፣ እዚ ደኣ ከመይ ጌርካ ከምዚ ትብል፣ ተቃልሎ ኣለኻ ገለ መለ ከምዚታት ይብሉ። ቨሪ ሲሪየስ፣ እቲ ወታደራዊ ባህሊ ኢና ጥሪና። ሕጂስ ኣብቲ ሲቪልያን፣ ኣብቲ ኣብ ሊትሬቸር ኣብ ገለ ክወስደና ዝኽእል ንዑ ከተባብዕ እንዳበልኩ እዩ። ናብቲ ንቡር ዓለም፣ ናብቲ ሕውሳስ ዓለም ገጽካ ትስሕቦ ኢኻ ትደሊ ዘለኻ እሞ። ኤግዛክትሊ፣ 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 ልክዕ። ኣሳልጦ እምነየልካ ኣቶ ሳልሕ። ታንክ ዩ፣ ታንክ ዩ። ክቡራት ሰማዕቲ ሬድዮ ኤረና፣ ከመይ ቀኒኹም? እዚ ምሳይ ዘዕልል ዘሎ ካብ ሕቡራት መንግስታት ኣሜሪካ ክፍለ ሃገር ካሊፎርኒያ እቲ ፍሉጥ ኣዳላዊ መደብ ነጋሪት ኣቶ ሳልሕ ቃዲ ጀዋሂር እዩ። ኣቶ ሳልሕ፣ የቐንየለይ፣ ክብረት ሃበለይ፣ ኣብ ሃንደበት እየ ደዊለልካ። ቀንዲ ዘደወለኒ ምኽንያት ኣብ ነጋሪት 111 ብዛዕባ ህልቂት ዑና ኣዝዩ ዘስካሕክሕ ምስክርነትካ ሂብካ ኣለኻ። ታሽዓይ ክፍሊ ከለኻ ንስኻ ኣብኡ ውዒልካ፣ ኣብቲ ቀብሪ ውዒልካ፣ እቶም ግዳያት ኣብ ሓደ ጉድጓድ ከም ዕጨይቲ ክጽፍጸፉ ከለዉ፣ እቶም ብኢትዮጵያውያን ወተሃደራት ኣብ ኣጓዶም ኣብ ዓዶም ከለዉ ዝነደዱ፣ ብጥይት ዝተቐትሉ ክቕበሩ ከለዉ፣ ዓለባ ክትቆርጽ መግነዚኦም ከም ዝወዓልካ ዝገልጽ ሓበሬታ ኣሎ እሞ፣ ኣብዚ ወርሒ እዚ ኸኣ ንመበል 51 ዓመት እዩ ገይሩ ዘሎ እቲ ህልቂት ዑና። መጀመርያ ነዞም ንኣሽቱ ነቲ ታሪኽ ዘየርከብሉ ህልቂት ዑና ተባሂሉ ክደጋገም ጥራይ እዮም ዝሰምዑ እምበር፣ እንታይ እዩ ኣጋጢምዎ ብመግዛእቲ ኤርትራዊ ስርዓት ደርጊ ይኹን ዋላ ስርዓት ሃይለ ስላሰ፣ ብሓፈሽኡ ስርዓታት ናይ ኢትዮጵያ ኣብ ልዕሊ ኤርትራውያን ዘውረድዎ ህልቂት፣ ጃምላዊ ህልቂት ኣዝዩ ብዙሕ እዩ። ግን ንስኻ ዝወዓልካላ ዑና እያ። ነታ ናይ ዑና እሞ ቅድም ንገረና። ብሓፈሽኡ ኸኣ እዚ ጉዳይ እዚ ከመይ እዩ ክተሓዝ ዘለዎ ኣብ ዝብል ክንዘራረብ ኢና። እንታይ መስለካ ሓረጉ፣ ኩሉ ግዜ በሰላ ኣሎ፣ እቲ ጉዳይ ኢኻ ሓንሳብ ብሕልፊ ቁልዕነትካ ትርእዮ ነገር ራእይ ኣይገድፈካን እዩ። ድሓር እንዳዓበኻ ክትከይድ ከለኻ ግን እቲ ራእይኻ እንዳሰፍሐ ስለ ዝኸይድ ዋጋ ናይ ውግእ እንታይ ደኣ ኣሎ ካልእ። እሳ ከም ሕቶ ሒዘያ ነይረ እሞ ኣቶ ሳልሕ፣ እስከ ንዓኻ ደውረደልካ እቲ ሬሳታት ምርኣይ ኣብቲ ንኡስ ዕድሜኻ ተምሃራይ ታሽዓይ ክፍሊ ከለኻ እንታይ እዩ እቲ ትሮማ? እስከ ብዛዕባኡ እውን ንገረኒ። ከም ሕቶ ሒዘያ ነይረ እሞ ካብ ጀመርካያ ቀጽላ። እቲ ሕብረተሰብ ናትና ስፓርታን እዩ። ብብዙሕ ሽግር፣ ብብዙሕ ጸበባ፣ ሲምፕል መባእታዊ ሶሳይቲ እዩ። ኣብዚ ስልጣኔ፣ ናብዚ ኣብርሆት፣ ናብ ገለን ኣይበጻሕናን ዘለና። ዘድሊ ስልጣኔ ኣይወሰድናን ዘለና። ንኣብነት ኣብ ኤርትራ ሕጂ እንድሕር ርኢኺ ናይ ሳይኮሎጂስት ዝበሃል ነገር የለን። እንዳ ጽሉላት ሓካይም ኣለዉ። እንታይ እዮም? ሓኪም፣ ሓኪም፣ በቃ ጻዕዳ ይኽደኑ፣ ሓኪም እዮም ዝበሃሉ። ግን ኣብዚ ብዙሕ ምቾት፣ ብዙሕ ቀበጥበጥ ስለ ዘሎ ቀልጢፎም እውን ይውድኡ እዮም። ንሕና ግን ከምኡ ኣይኮንናን። ብዙሕ ጸበባ ስለ ንርኢ ቁሩብ እቲ ዲፈንስ ኣለና። ናይ ምክልኻል ዓቕምና ሕይል ዝበለ እዩ። እወ፣ ሕይል ዝበለ እዩ። ንኣብነት ካብዚ ሕጂ ካብዚ ዝኸዱ ንኤርትራ ዝኸይድ ሰብ እንድሕሪ ዝተብሂልኪ መብዛሕትኡ ኣብ ሳልሳይ መዓልቱ ራብዓይ መዓልቱ ኩሉ ኣፍሪቃ ኮታ ውፅኣት ይሕዞ። ማይ ኣይሰማምዖን፣ እቲ መግቢ ኣይሰማምዖን። ተረዲእኪ? ግን እቲ ብኡ ዝዓበየ ቁሩብ ምክልኻል ዓቕሚ ናይ ምክልኻል ስለ ዘለዎ ደሓን ይኸውን። እዚ ሃመማ ኣብዚ ዓዲ ክርእዩ ከለዉ ከመይ ከም ዝኾኑ ትርእዮም ኢኺ። ንሕና ግን ኣብ መኣዲ ምሳና እዮም ዝቕረቡ መብዛሕትኡ ግዜ እቶም ሃመማ። ሕጅስ ናቱ ምክልኻል ኣለና። እዚ ናይ ሕማም ኮይኑ ናይ ገለ ኮይኑስ ቁሩብ ዲፈንስ ኣለና ኣብ ነብስና። ኣብቲ ሳይኮሎጂካል እውን ከምኡ እዩ። ከምኡ ስለ ንዓቢ ከምቲ ንሓደ ገለ ርእዩ ዘይፈልጥ ከምኡ ኣይጎድኦን እዩ። ንኣብነት ኣነ መጀመርያ ሬሳ ተንጠልጢሎም ክርኢ ከለኹ ወዲ 5 ዓመት እየ ነይረ። ኣቶም ኣብ ከረን ዝተንጠልጠሉ ብወታደራት ናይ ኢትዮጵያ። እወ መጀመርያ ሕጂ እዞም ናይ እቶም ኣብ ቁርደት ዝተቐትሉ ኣብ ከባቢ ቁርደት ዳሕራይ ኣብ ኩሉ ዓድታት መቒሎሞም በብሰለስተ በብኣርባዕተ ኣንጠልጢሎሞም ነይሮም። እዚኦም እቶም መጀመርያ ቀዳማይ ክፍሊ እንከለኹ እየ ክኸይድ ከለኹ ዝረኢኹዎም። ድሕሪኡ በቃ ኣብ ክንደይ ወርሒ ኣብ ክንደይ ወርሒስ ኩሉ ግዜ ከምኡ እንዳርኢና ስለ ዝዓበና ቁሩብ ደሓን ትለምዶ ኢኻ። ዝልመድኩ ኣይኮነን ግን ትለምዶ ኢኻ። ከምቲ ካልእ ዘይረኣዮ ሰብ ኣይትኸውንን ኢኻ። ስለዚ እቲ ትራውማ ከምዚ ኣብ ወፃኢ ኣብዚ ዌስት ኣብዚ ደሓን ዝኾነ ዓድታት ክሳብ ክንድኡ ልብና የጥፍኣልናን እዩ ወይ ፅሉላት ወይ ኣብ ካልእ ገበናት ኣብ ገለ ዘእትወና ኣይኮነን። ሕጂ ግን እቲ ሕብረተሰብ ምስ ዓለም እንዳተላገበ ክኸይድ ከሎ እቲ ጉድኣቱ ሕጂ ዝያዳ ዝኸውን። እዞም ሚርያም ወሲየር ክፅሕፍ ከለኹ ንኣብነት ብዙሓት ሰባት ረኺበ እቲ ውግእ ዝተኻፈሉ መንእሰያት ደቂ 20 ደቂ 19 ገለ ዝረኸብኩም ኣለዉ። ሕጂ ሳብኡ ርኢ ካብቲ ናትና ወለዶ ፍልይ ዝበለ ኮይኑ ተራእዩኒ። ምክንያቱ እቲ ከባቢኦም ተፈልዩ፣ እቲ ኩነታቶም ተፈልዩ፣ ብዙሕ ነገራት ስለ ዝፈልጡ እቲ ሓንጎሎም እውን ሰፊሑ ፀኒሑ። ሕጂ ቀልጢፎም ዝጉድኡ ሰባት ርእየ። እዚ ከዓ ናቹራል እዩ። ንኣብነት ሕጂ በዓል ስዊድን ገለ እንድሕር ርኢኺ ብጣዕሚ ጨካናት እዮም ነይሮም ቀደም። ሕጂ ግን ካብቶም ለዋሃት ዝበሃሉ ናይ ዓለም ሰባት እዮም። ስለዚ ማሕበረሰብ ይልወጥ እዩ። ኣብታ ናይ ዑና ክመልሰካ፣ እታ ሽዑ ዘጋጠመት እስኻ ተማሃራይ ታሽዓይ ክፍሊ ከለኻ ዘጋጠመትካ ዘስካሕክሕ ህልቂት ዑና እስኪ ሕፅር ኣቢልካ ነዚ መንእሰይ ወለዶ ንገሮ። ንሱ በቲ ናይቲ ግዜ ዝነበረ ኣተሓሳስባ፣ በቲ ናይቲ ግዜ ዝነበረ ኣተሓሳስባ ናይ ሕነ ምፍዳይ ጥራሕ ኢኻ ትሓስብ፣ ካሊእ የብልካን። ፅልኢ ትውስኽ። እቲ ናይ ስርዓት ናይ ሃይለ ስላሴ ክሳብ ሕጂ ኣነ ሃይለ ስላሴ ኢለ ሽሙ ጥራሕ ክጠቅስ ከለኹ ነብሰይ ቀጥቅጠኒ። እዚ ሓደ ካብቲ ጉድኣት ዝገበረልና ዘይንፈልጦ ፅልኢ ኣምሂሮምና፣ ዘይንፈልጦ ሕማቕ ሓሳባት ኣምሂሮምና እዮም። ሕጂ ኣነ እቲ ክብሎ ዝደሊ እንታይ መስለኪ፣ እቲ ጉድኣት ተገይሩ እንድዩ፣ ካብቲ ጉድኣት ዝወፀ ኢኻ ክሳብ ሕጂ ንኸፍሎ። እሳ ዳሕራይ ክንገብራ ኢና ኣቶ ሳልሕ። ቅድም እታ ንዓኻ ዘጋጠመትካ ኣብቲ ነጋሪት 111 ኣላ ብዝርዝር፣ ግን ኩሉ ዘይተኸታተልዎም ክኸውን ስለ ዝኽእል ሕጂ እውን መበል 51 ዓመት ገይሩ ስለ ዘሎ ኣብዚ ወርሒ እዚ ቅድም ፅሙቕ ኣቢልካ እታ ደጋጠመት ንገረና እሞ ከመይ ክተሓዝ ኣለዎ ኣብ ድብል ዳሕራይ ክንምለሶ። ሕራይ ዘጋጠመ ከመይ መስለኪ፣ እታ መጀመርያ እታ ውግእ ዝተገብረት ኦፍኮርስ ተሾመ ዕርገቱ ዝበሃል ሰብኣይ ምስ ተቐትለ ናቱ ሕነ ምፍዳይ እዩ። ኮሎኔል ዋላና ዝበሃል ነይሩ ሓደ ጨካን ሓላፊ ናይቲ ፎርቶ ዝነበረ፣ ናይቶም ጦር ሰራዊት ኣብኡ ዝነበሩ ሓላፊ ዝነበረ እዩ። ንሱ እዩ ሕነ ፈድይዎ ኣብቶም ህዝቢ ዖና። ኣድሪርኩም ዶ መፂኦምኩም ነይሮም ዶ ገለም ከምኡታት ክሲ ብዙሕ እንዲ ነይሩ ሽዑ። ንጀብሃ ማለት እዩ። እወ ጀብሃ ካልእ ዘይነበረ ሽዑ። ደሓር ኣበይ ከይዶም ኣብ በሰግቢራ ትበሃል ገለ 12 ኪሎ ሜትር ገለ ኣቢላ እያ ካብ ከረን በዚ ጥቓ ሞሻ ዓንሰባ ሓሊፍካ እያ፣ ሩባ ዓንሰባ ሓሊፍካ ማለት እዩ። ኣብኡ እዩ ተጀሚሩ እቲ መቕተልቲ። ኣብቲ መቕተልቲ ነቶም ዓዲ ኩሎም ኣኪቦሞም ኣብታ መስጊድ ኣቕሪቦሞም። ሽዑ እቶም እስላም የማን ተፈለዩ፣ እቶም ክርስትያን ብፀጋም ኢሎም ኣብ ክልተ ክፈልይዎም ደልዮም። እቲ ከባቢ ንዝፈልጦ ሰብ ከዓኒ እዚ እስላማይ ክስታናይ ገለ ዝበሃል ነገር ሲ ኣይፈልጥዎን ከማን እዮም። ምክንያቱ ኣብ ሓደ ገዛ እስላማይን ክስታናይን ተመርዓዕዮም ዝነብሩሉ ስድራ ቤት እዩ። ኣቦሓጎኻ በዴኻ እስላማይ ይኸውን፣ በቦሓጎኻ በቦኻ ክርስትያን ይኸውን። ከምኡ እዩ እቲ ባህሊ ናይቲ ቦታ። ብጣዕሚ እዚ ፍልልይ ናይ ሃይማኖት ዝበሃል ነገር ኣይትፈልጦን ኢኻ። ናቱ ፅልዋ እዩ ከዓኒ ኣብ ከረን ካብቲ ካልእ ቦታታት ዝሓሸ ዝኸውን እዚ ምፅውዋር። ኣብኣ 160 እታ ኣነ ዝዘክሮም ቁፅሪ ክሳብ ሕጂ ሓንጎለይ ሰሪፃ ዘላ 160 ሰባት እዮም ተቐቲሎም ኣብኡ። እቲ ደም ናቶም እቲ መስጊድ ቁሩብ ከምዚ ስካላ ውርድ ኢልካ ትሕት ዝበለ ስለ ዝኾነ እቲ ደም ጨቁዩ ኣብኡ ክሳብ ክንደይ መዓልቲ ረጊኡ ነይሩ እቲ ደም ናቶም። ደሓር እዮም ተቐቢሮም። ኣብኡ ከም ምዉታት ኮይኖም ተሓቢኦም ዝፀንሑ ሰባት እዮም ወፂኦም እቲ መርድእ ኣብ ካልእ ቦታ ከብፅሕዎ ዝኸኣሉ። ዳሕራይ ንፅባሒቱ ከዓኒ ኣብ ዖና ዝተገብረ መቕተልቲ እዩ። ናይ ዖና ከዓኒ ሽዑ ዒድ መዓልቲ እዩ ነይሩ። ኣብቲ ግዜ እንታይ ገብሩና ነይሮም መስለኪ? በዓል ናይ ክርስትያን ክኸውን ከሎ ኩላትና ንዕርፍ፣ ይዕፆ፣ ኦፊሻል ሆሊደይ ዝበሃል። ናይ ኣስላም ክኸውን ከሎ ከዓ እቶም ክርስትያን ተምሃሮ እቶም ኣስላም ክድዕርፉ ኢና ንበሃል ነርና። ሕጂ ከምኡ ገይሮምና። ሽዑ መዓልቲ በጋ ወፂእና ኣብ ከተማ ስቕ ኢልና ኮለል እንዳበልና ምስ ደቂ ገዛውተይ ገለ፣ ሽዑ እቲ ተኹሲ ተጀሚሩ። በጋ ሰዓት 9 10 ኣቢሉ ክኸውን፣ ግመ ነይሩ እቲ መዓልቲ። ሽዑ ካብ ማዕዶ ክንሪኦም ጀሚርና፣ ክወድቁ ክትስኡ፣ እቶም ወታደራት ከዓ ከክንፃፀ ኢኻ ትሪኦም ካብ ርሑቕ ካብ ከረን። ክንደይ ኪሎ ሜተር እዩ ዑና ካብ ከረን? እንታይ ሓደን ፈረቓን፣ ሓደ ክልተ ተነውሐ ክልተ እዩ ዝኸውን፣ ሓደ ፈረቓን ገለ ኣቢሉ እዩ። ቀረባ እዩ ካብኡ፣ ካብዛ ሱግ በራ ዝበሃል ቦታ፣ እዚ ናይ ቀጥቀጥቲ እዞም እንዳ ወርቂ ገለ ዘለዎም ቦታ፣ ካብኡ እንድሕሪ ፀፂድካያስ ኣብ ፍርቂ እስኮላ ፀማማት ኣላ ወይ እቲ መቃብር ጥልያን። ካብኣ ከዓ ክንደኣ ልክዕ ምስ ከድካ ከዓኒ ዖና ኣላ፣ ንእሽተይ ከምዚ ክጆት ዓይነት ኣላ፣ ብድሕሪኣ ከምዚ ጎልጎል ኣሎ፣ ኣብኡ እያ እታ ዖና። ብድሕሪት ወገና ከዓኒ ዋሊኮ ዝበሃል ንእሽተይ ዓዲ ኣሎ፣ ቀረባ እያ። ሕጂ ሳብኡ ኢና ርኢናዮም፣ ግን ኣብታ ፍርቂ መገዲ ከዓ ዝብለኪ ትሕቲ እዚ ቀብሪ ጥልያን ዝበሃል ዘሎ፣ ድሕሪ ርኢኽዮ ኮንኪ ብዙሓት ሰባት ፈልጥዎ እዮም። ኣብኡ ናይ ጦር ሰራዊት ከምዚ ብሎኮ ነይሩ። ሕጂ ክትሰግር ኣይትኽእልን ኢኻ ካብኣ። ደሓር ዖና ኣብቲ ግዜ እቲ ኩሉ እቲ ከባቢ የንድድዎ ስለ ዝነበሩ መጠንቀቕታ ተዋሂቦም፣ ከተማ እንተዘይኣቲኹም ውሕስነት የብልኩምን ኢሎም ኣፈራሪሆሞም። እዚ ኩሉ ኣብቲ ከባቢ ዝነበረ ሰብ ኣብኡ ተኣኪቡ እዩ ነይሩ። ኣብ ብዙሕ ቦታታት ኮታ ኣብ ከረን፣ ግን ኣብ ዖና ከዓ መዓት ዓሚራ ካብቲ ከባቢ ሰብ ስለ ዝተኣከበ፣ መእተዊ ሽዑ ብኣርባዕተ መገዲ እዩ ነይሩ። ብመገዲ ቁርደት፣ በዛ መገዲ ኣፍዓበት፣ ብመገዲ ኣስመራ፣ በዚ ናይ ሸፍሽፊት ወገን ከዓኒ። እዚአን ኣርባዕተ እንተዘይኮይነን ብካልእ ክትወፃእ ክትኣቱ ትኽእልን ካብ ከረን። ሚሊተሪ ሴኩሪቲ ነይርዎ። ከምኡ ኢሎም ሰለስተ መዓልቲ እዮም ተደርብዮም ኣብ ሜዳ። ኣብ ሳልሳይ መዓልቲ ዝቐብሮም ስኢኖም። ኖ፣ ተኸልኪሎም እምበር ከይትቐብሩ ተባሂሎም። ወላና መኸልከሊ ሂቦም ኣይትቕበሩ ተባሂሎም። ድሕሪኡ ብሳልሳይ መዓልቲ ዓበይቲ ዓዲ ገለ ከይዶም፣ በዓል እንዳ ሲዲ በክሪ ነይሮሞ፣ ኩሎም እቶም ዓበይቲ ዓዲ ኮታ ከይዶም፣ መዓት ጉቦታት እዩ ተኸፊሉ፣ መዓት ልማኖ፣ መዓት ኣቤት እዩ ተገይሩ። ሽዑ ኪዱ ተፈቒዱኩም ኣሎ ክሳብ ሰዓት 6 ኢሎም። ሰዓት 6 እንተዘይመፃእኩም ግን ምስኣቶም ክትልከሙ ኢኹም እዮም ተባሂሎም። ብምፍርራሕ እዩ ነይሩ። ሕጂ ሽዑ ንሕና ቤት ትምህርቲ ጀሚርና ኣለና። እታ ኮፍ ዝብለላ ዝነበርኩ ቦታ እታ መስኮት ንዖና ገፃ እያ ትርኢ። ሕጂ ውስቕ ኢለ ጥምት ነይረ። ዳሕራይ ሰብ ተኣኪቡ ክኸይድ ርኢና፣ ክቕበሩ ከም ዝተፈቐደ ሰሚዕና። ሽዑ እቶም ዝነበርና ኢና ተኣኪብና ወፂእና ኣብኡ ከድና። ድሓር ዓዲ ኩላ መፅያ፣ ዛባ ዝሕዝ፣ መኹዓቲ፣ ገለ ዘዘለዋ ሒዛ መፅያ ሰብ። ሽዑ እቲ ቀብሪ ተጀሚሩ። ገዛ ገዛ እንዳኸድና ፍቆዶ ስንጭሮ፣ ፍቆዶ ገለ እንዳኸድካ እዩ ዝእረ ነይሩ እቲ ሰብ። ከምኡ እዩ ኣጋ 595 ገለ ኣቢሉ ዝኸውን ሬሳ እዩ ነይሩ እቲ መዓልቲ። ካብኡ ንላዕሊ እውን ኣሎ ዝብሉ፣ ኣብ ሆስፒታል ከይዶም እውን ዝሞቱ ኣለዉ። ግን እቲ ቁፅርታት ሕጂ ሓደ ቁፅሪ ሓንጎልካ ሓንሳብ ምስ እንታሽ ምስ ኮነ፣ ምስ ትምራት ምስ ገበረ ኣይከይድን። ኣነ ሕጂ በሰዲራ እንድሕር ኢልክኒ 160 እየ ዝዝክር እታ ቁፅሪ። ዖና እንተልክኒ 595 እየ ዝዝክር። ሕጂ ካብኡ ንላዕሊ ክኸውን ይኽእል እዩ። ገሊዜን እየን እተን ዝዝክረን፣ እተን ቁፅርታት ከም ቁፅሪ ክሳብ ሕጂ ምሳይ ዘለዋ። ከምኡ ክንኩዕት ውዒልና፣ ክንቀብር ውዒልና ምሉእ መዓልቲ ክሳብ ሰዓት ኣጋ ሰዓት 6 ክቀራረቡ ከሎ፣ ምክንያቱ ከብርፎ እኮ ነይሩ ሽዑ ሳልሳይ ዓመቱ ከብርፎ እኮ፣ 3 ዓመት ኣብ ትሕቲ ከብርፎ ኮይና ነርና ቅድሚኡ፣ ብድሕሪኡ እውን 3 ዓመት ብድሕሪ ከብርፎ ኮይና ነርና። ስለዚ ኣነ ከረን ብለይቲ እንታይ ከም ትመስል ኣይፈልጣን ነይረ ኣብቲ ግዜ እቲ። ክዓቢ ከለኹስ ኣብ ከብርፎ ኮይነ ድሕሪ ሰዓት 6 እንታይ ትመስል እታ ከተማ ኣይፈልጣን እየ። ከምኡ ኢና ዓቢና። እዋን እቶ እቶ ነይሩ። እዋ። እዚ ሕጂ 51 ዓመቱ ገይሩ ዘሎ ህልቂት ዑና ነቲ ካልእ ኣብ ሙሉእ ኤርትራ፣ ኣብ በዓል ኣቑርደት፣ ኣብ በዓል ባረንቱ፣ ኣብ በዓል ኦም ሓጀር፣ ኣብ በዓል ወክድባ፣ በዓል ደቂ ምሓረ፣ ኣብ ባጽዕ፣ ኣብ ኩሉ ኣብ ሙሉእ ኤርትራ፣ ኣብ በዓል ዓዲ ቀይሕ ዝተገብረ ብስርዓታት ኢትዮጵያ ኣብ ልዕሊ ኤርትራውያን ዝተገብረ ህልቂት ሓደ ምልክት እዩ። ንስኻ ብኣካል ዝነበርካሉ፣ ቀብሪ ተሳተፍካሉ፣ ብጽሑፍ ገለ ክትስንዶ ፈቲንካ ዶ ኣቶ ሳልሕ መጀመርያ? ኦ ያ፣ ኦ ያ፣ ኦ ያ፣ ኦ ያ። መጽሓፍ ኣላትኒ፣ እታ መጀመርያ መጽሓፍ ዘውጻእክዋ፣ ኩሉ ካብ ቁልዕነተይ ጀሚረ ክሳብ ካብ ከተማ ዝወጽእ ዝተሰነደ ኣሎ፣ ከም ኖቨል ገይረ ምእንቲ ክንበብ። ብእንግሊዝኛ እዩ ተዘርጊሑ እዩ ኦልረዲ። እወ፣ ብእንግሊዝኛ እዩ። ኦፍ ኪንግስ፣ እወ፣ እወ፣ ኦፍ ኪንግስ ኣንድ ባንዲትስ ትብል እያ። ከምዚ ሓውሲ ልብ ወለድ እየ ገይረያ። ምክንያቱ እቲ ስማት ክዝክሮ ዝኽእል ኣብኡታት ኣማእት እዩ። ሕጂስ እቲ ሰብ ክጠፍእ ይኽእል እዩ፣ ክርድኦ ኣይክእልን እዩ መን መን እዩ። 10 ሰባት እንድሕር ኣለዉ፣ ሓደ ነገርሲ ናይ ዓሰርቲኦም ሽም ከተምጽእ ብጣዕሚ ከቢድ እዩ። ዳሕራይ ከዓ ክትሰክዖ ኣለካ ከም ስቶሪ፣ ከም ዛንታ ክኸውን ኣለዎ ምእንቲ ሰብ ክርድኦን ክዝክሮን። ሕጂ ኣብ ኣፀሓሕፋ ኣብዚ ስነ ፅሑፍ ኮምፖዚት ዝበሃል ኣለዎ። ኣርባዕተ ሰብ እንድሕር ኣለዉ፣ እከለን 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 ክንዲ ትብል እቲ ባህርያት ናይዞም ኣርባዕተ ሰባት ኣብ ሓደ ልቢ ወለዳዊ ዝኾነ ሰብ ኣምፂእካ ኣብኡ ትሕውሶም፣ እቲ ባህርያቶምን እቲ ዝገበርዎምን እቲ ዘጓነፎምን ኣብኡ ትእትዎ። ሕጂ ከምኡ ስለ ዝኾነ እቲ መጀመርያ ክፅሕፎ ከለኹ ዘከሮታት ናተይ ኣማእት ኣስማት ኮይኑ፣ ዳሕራይ ኣጉዲለዮ ኣብ 40 ስም ድዩ 50 ስም እየ ኣጉዲለዮ እምበር ኣሎ 350 ገፅ ዘለዎ። ዓረብን ትግርኛን ከሎ ድዩ እንግሊዝኛ ጥራይ? ኖ፣ ኖ፣ እንግሊዝኛ ጥራሕ እዩ። እዚ ድምፂ ራድዮ ኤረና እዩ። እዚ ብኢትዮጵያውያን ስርዓታት ኣብ ልዕሊ ኤርትራውያን ዝወረደ ግፍዒ መዕፀዊ ተገብረሉን መንግስቲ ኢትዮጵያ ኣሚኑ ብወግዒ ይቕሬታ ኣይሓተተሉን። ሕጂ እውን ኣብ ኤርትራ ዘሎ ስርዓት ምስ መንግስቲ ኢትዮጵያ ፅቡቕ ዝምድና ኣለዎ። ፅቡቕ ክቕፅል ይቅፅል እንፈልጦ ነገር የብልናን። ኣብ ኣተሓሕዛ እዚ ጉዳይ ህዝቢ ኤርትራ ክሓተሉ ዝግብኦ ወይ ብኸመይ ክተሓዝ ኣለዎ ትብል ርእይቶ እዩ ዘለካ? ኣነ እንታይ መስለኪ፣ ዋላ እኳ ኣብ ከተማ ዓበ እምበር ኣተሓሳስባይ ኩሉ ግዜ ኮንሰርቫቲቭ እዩ። ከምዚ ናይ ባህሊ ኣተሓሳስባ እዩ ዝሓስብ። እንታይ እንዳርኢኹ ዓብየ መስለኪ፣ ቀደም ሰብ ይቕተል ምሽ፣ ብፍላጥ ኮይኑ ብሓደጋ ይቕተል ሰብ። ሕጂ እቶም ዓበይቲ ኣብቲ ሩባ ተኣኪቦም ከምዚ መንጎኝነት ይገብሩ፣ ፍርዲ እውን የሕልፉ። ሽዑ ዕርቂ እንድሕሪ ተበፂሑ ጓልኩም እንዳከለ ሃብዋ ኢልካ ዕርቂ ዝግበር ኣሎ፣ እዚ እንታይ ኢኻ ካሕሳ ዝኽፈል ኣሎ። ጓልን ጋርን። እወ፣ ጓልን ጋርን ከምኡታት ሕጂ ካሕሳ ዝኽፈል ኣሎ፣ ገለ የደቃቅስዎ ከምኡ ገይሮም ይድቅስ እቲ ነገር። እዚ እቲ ዝፀበቐ ባህሊ ዝነበረ ኢለ ዝቆፅሮ፣ ካብቲ ዝፀበቐ ናይ ከምዚ ነገር እዚ መትሓዚ ኢለ ዝቆፅሮ እዚ እዩ። እቲ መጀመርያ ድሕሪ ነፃነት እቲ ሰብ እንኳዕ ነፃ ወፃእና፣ ደቅና እንዲዮም መፅኦም ዘለዉ፣ ሕጂ እንታይ ከይከፍኣና ገለ ኢልካ ፅቡቕ ድሌታት ነይሩ። ግን ካብኣ ዝገበርናያ ጌጋ እንታይ እያ? ዝኾነ ዕርቂ እኮ እቕረ እቕረ ከይተባሃልካ ብዕሊ ብሕጊ ዝዕፆ ነገር የለን። ወላ ሬሳ ሕጂ ሓደ ሰብ ደቁ ሞይቶሞ ወይ ወዲ ሞይትዎ ወላ ጓሉ ሞይታቶ ገለ ክሳብ እታ ሬሳ ሒዙ ካልኣይ ቀብሪ ዘይገብረ፣ ብሕልፊ ኣብዚ ከበሳታት ኤርትራ እታ ካልኣይ ቀብሪ እንድሕሪ ዘይረአያ ኣይዓርፍን እዩ። እቲ ሙት ስለ ዘይረኣያስ ኣይዓርፍን እዩ። ኩሉ ግዜ ምስ ሓዘኖም እዮም ዝነብሩ። ግን ሓንሳብ እቲ ሬሳ መፂኡ እንድሕሪ ቀቢሮሞ በቃ ግብኣት መሬት ምስ ኮነ በቃ ድሕሪኡ ይዓርፉ። ንሕና ኣይዓረፍናን። እዚ መንግስቲ እዚ ከዓኒ እቲ ቁስሊ ክፍውስ ከዓኒ ፈፂሙ ድልየት ከም ዘይብሉ ኣብሪልና። ሕጂ እቶም ዝቐትሉ ዝነበሩ እሶም እዮም ምስኦም ክንድመር ንደሊ ዘለና ሓረጉ። እቶም ጀነራላት ናይ ደርጊ ዝነበሩ፣ ጀነራላት ናይ ሃይለ ስላሴ ዝነበሩ፣ እቶም ቾቪኒስት፣ እቶም ሾቨናውያን፣ እዚ ኩሉ ጥፍኣት ዝገበሩ ናብ ኤርትራ ንዕኦም ይምፅእልና ኣብይ። ምስኦም ኢና ከዓ ክንድመር ንብል ዘለና። ንዕኦም ኢና ከዓ ኣይከሰርናን ዝተባሃልና። ሕጂ ካብቲ ዝተገብረ ህልቂት እዚ ሕጂ ዝድገመና ዘሎ ነገር ንሱ እዩ ዝያዳ ዝሕምም። ኣነ እሱ እዩ ሕሚምኒ፣ ካብ ካልእ ዝያዳ እሱ ኣሕሚምኒ። ሱቕ እንተበለ እቲ ሰብ እኮ ሕማም ኣይነበሮን ማለት ኣይደ። ህዝቢ ኤርትራ ዘይፈልጥ ኣይፈልጥን፣ ዝፈልጥ ግን ጉህዩ ጣዒሉ እዩ ስቕ ኢሉ ዝነብር ነበረ። ሕጂ ንዕኡ ፎር ግራንትድ ወሲድካ ሓንቲ ይብሉን እዮም ኢልካስ ከምዚ ጎይትኦም ኮንካ ድላይካ ብዝመስለካ ክትከይድን ቁስሊ ናይ ሰብ ከይሓወየ ከሎ ጌጋ እዩ። ስለምንታይ እቶም ተጋደልቲ ናይ 70ታት ወላ ናይ 80ታት ዝተሰውኡ ተጋደልቲ ስለምንታይ ሰርቲፊኬት ተዋሂቦም ስድራ ቤቶም? መዕፀዊ ዘይኮነን፣ መዕፀዊ እቲ ነገር እዩ። ኦኬ፣ እዚ እዩ ብክብረት ተሰዊኦም ደቅኹም፣ እዚ እዩ ሰርቲፊኬት ተባሂሉ ተዓፅዩ። እሱ እውን ብዙሕ ጋሕመጥመጥ ኣለዎ፣ ግን ደሓን ንግደፎ፣ እሱ ፍርቁ ይሓይሽ። ካብ ሙሉእ ሙሉእ ትኸስር ፍርቁ ይሓይሽ ትብል። ግን እቲ ህዝቢ መን እዮም ኣስማቶም ከማን ኣብ ሬጅስተር ክገብሮ ይፈተነ። መን እዮም እቶም ዝሞቱ? ኣብ ዖና ዝሞቱስ መን እዮም? መነ መን ይበሃሉ? እንታይ ዕድሚኦም? እንታይ ፆትኦም? ፈፂሙ ዝተለዓለ ነገር የለን። ናይ ዖና ጥራሕ ኣይኮነን። ኩሉ ኩሉ ካብ እምቤረሚ ዘኸኸተለ ገለ። ግፍዒ ትብል መፅሓፍ ወፂኣ ኣላ ሓንቲ፣ ተስፋዬ ገብረኣብ ተርጒምዋ እውን ኣሎ ናብ ኣምሓርኛ። እሳ ርኢኻያ ዲኻ? እዛ ሓዳስ እውን ሓዳስ እያ። እንታይ መስለኪ፣ ፕራይቬት ሕጂ ኣነ ሰኒደዮ ኣለኹ። ተሰኒዱ ክበሃል ኣይክእልን እዩ። ዕላዊ ብዕላዊ መገዲ ክስነድ ኣለዎ በሃላይ እዩ። እቲ ናትና ወሰኽ እዩ፣ ግን እቲ መንግስቲ እዩ ክዓፅዎ ዝኽእል፣ ውልቀ ሰባት ክዓፅዎ ይክእሉን እዮም። ንኣብነት ኣነ ካብ መንግስቲ ኤርትራ ሕጂ ከምዚ ሕጂ ንኸዶ ዘለና እንታይ የጣዕሰኒ፣ ካብ ቀዳመይቲ መዓልቲ ጀሚርና ካሕሳ ክንሓትት ነይሩና ከም ህዝቢ ኤርትራ። ሪፓሬሽን ዝበሃል ኣሎ። ከምዚ እዞም የሁድ ሂትለር ዝወፅዖም ሰባት ዕድኦም ተኸፊሎም እዮም። ኣትሊስት ክብረቶም ፈሊጦም ኩሉ ሰብ እቲ ዝገበርዎ እቲ መቕሰፍቲ ናብኦም ዝወረደ ማንም ሰብ ክደፍሮ ኣይክእልን እዩ። ንሕና ግን ኩሉ ድፈር ኣለዎ፣ ስውኣትና ድፈሩ፣ ህዝብና ድፈር፣ ታሪክና ይድፈር። ምክንያቱ ዝከላኸለሉ ሰብ ስለ ዘይተረኽበ። ኣብ ኣሜሪካ እዞም ፀለምቲ ከምኡ ይሓቱ እዮም፣ ሪፓሬሽንስ ይሓቱ እዮም። ኣትሊስት እንተዘይሓተቱ ከማን እቲ ብሰንኩ ብሰንኪ እቲ ዝነበረ ወፅዓ ኣብ ዝወርዶም ዘሎ ክሳብ ሕጂ ናቱ ውፅኢት ይዛረብሉ እዮም ሃህ ኢሎም። ስለዚስ ኣባና ከምኡ ኣይተገብረን። ምክንያቱ እቲ መንግስቲ ኖ እዚታት ኣይንፅብፅብን ኢና፣ ኖ ንሕና ከምዚ ንገብር ኢና፣ ንስኹም ኣይትገብሩ ንሕና ክብሉ ከለዉ ኩሉ እቲ ህዝቢ ኤርትራ ወኪሎም እዮም ዝዛረቡ፣ ከምዛ ድላይኩም ግበሩ ብሽምና ዝተባህሉ። እዚ ሓደ ካብቲ ዘሕዝነኒ እዩ። ግን ዝኾነ ንጣብ ደም ኣብ መሬት ኤርትራ ዝነጠበት ካሕሳኣ ክኽፈል ኣለዎ። ሽዑ ኖሚናል ዲና ብቅረ ዲና ክንወፆ ወይስ ንሓደ ሰብ ወላ ኖሚናሊ ከምዚ ንምልክት ጥራሕ ቅርሺ ቅርሺ ክኽፈሉ ዲና ክንብል፣ እዚ ናይ ህዝቢ ናይ ፓርላማ። ኣብኣ ሕጂ እንታይ ክትፈላልየለይ ደልየ ኣለኹ መሲልካ፣ ንፅርቲ ክትከውን ኣቶ ሳልሕ። ንኣብነት ኣብ ኩናት እንዲና ነርና ዝሓለፈ 30 ዓመት፣ 60 ዓመት በሎ፣ ካብ ክሳብ ናፅነት ብውሕዱ ንሕና ቀቲልና ኣሎም፣ ሶም ቀቲሎምልና። መወዳእታ ንሕና ስዒርና፣ ኤርትራውያን ስዒሮም ናፅነትና ተኺልና። ሕጂ ኣብቲ ወታደራዊ ግጥምን ኣብቲ ኣብ ልዕሊ ህዝቢ ዝወረደ ግፍዕን በበይኑ ድዩ ክተሓዝ ዘለዎ? ኦር ኤርትራ ብኢትዮጵያ ተወሪራ ኣብ ልዕሊ እቲ ኩሉ ዝተገብረ ዋላ እቲ ኩናት ከይተረፈ ሓላፍነት ክትስከም ኣለዋ ኢትዮጵያ በሃላ ኢኻ? ኣብዚኣ ዝፈላለያ እታ ሰብ ኣብዚኣ ብንፁር ምእንቲ ኩልና ክንርዳኣ። እዚ እንታይ ይመስለኪ? እወ፣ እወ፣ እዚ እንታይ ይመስለኪ ሃረጉ? ቀጢን ትኽ ዝበለን መገዲ ኣይኮነን እዚ ናይ ሕጊ። ምክንያቱ ፕሮቶኮላት ኣሎ፣ ናይ ዓለም ስምምዓት ኣሎ፣ ነዚ ጉዳያት እዚ ዝገዝእ መሰላት ናይ ደቂ ሰብ ኣሎ፣ ነዚ ጉዳያት እዚ ዝገዝእ ኢንተርናሽናል ፕሮቶኮል ኣሎ። ካብኡ ክንወፅእ ኣይንኽእል ኢና፣ ከምዚ ድላይና ክንገብሮ ኣይንኽእል። ግን ንሕና እቲ ንብሎ፣ ኣነ ዝመስለኒ፣ ከም ናተይ ዝመስለኒ እየ ክዛረብ። ድሕሪኡ በቲ ዘሎ ስምምዓትን በቲ ዘሎ ንቡር መገድታትን ብኡ ጌርካ ዝፍታሕ ነገር እዩ። ንኣብነት ኤርትራ ኣይኮነትን ንኢትዮጵያ ከይዳ ተዋጊኣ፣ ኢትዮጵያ እያ መፂኣ ቫዮሌት ጌራ ዋሕስነት ዝነበሮ ስምምዕ ናይ ፌደሬሽን ንዕኡ ረጊፃ 30 ዓመት ኣብ ውግእ ኣትያትና። እዚ ሓደ ገበን እዩ። እዚ ኢንተርናሽናሊ ብዓለም ለኻዊ መጋበእያታት ክፍታሕ ዘለዎ ነገር እዩ። ካልኣይ እዚ ኣብ ሲቪል ዝተገብረ፣ ወላ ፖለቲካል ፓርቲ ተቃውሞ ነይሮም፣ ንሳቶም እዮም ተላዒሎም ክበሃል እንተተኻኢሉ እውን ተዋጊእና ኢልካ ወታደራዊ መልክዕ ክትልብሶ ትኽእል ኢኻ። ግን እዞም ወታደራት መጀመርያ ኣብ ዓዶም እዮም ዝከላኸሉ ነይሮም። ንሕና ደቂ ዓዲ ኢና፣ ውፁልና ኣይንደልየኩምን ኢና እዩ ነይሩ እቲ ነገር። ኣይንወፅእን ምስ በሉ ሽዑ እቲ ውግእ ተጀሚሩ። እዚ እውን ነብሱ ዝኸኣለ ኣራእያ ኣለዎ። ግን ሲቪል መፂእካ በማእት ከተህልቖም ከለኻ፣ እዚ ኩሉ ድኽነት ኣብኡ ዝተረኽበ፣ ካብ ሽዑ ዝተሰረተ ድኽነት ክሳብ ሕጂ ዘይወፀ ድኽነት ኣለና። 3.25 ሚልዮን ዋላ ሚልዮን ዝኾኑ ስደተኛታት ኣለዉ፣ ሳልሳይ ወለዶ ዝበፅሑ ኣብ ሱዳን ክሳብ ሕጂ መሬቶም ክምለሱ ዘይክእሉ። ሓደ ሳዕቤን ናይቲ ሽዑ ዝነበረ መቕሰፍቲ፣ ካልኣይ ከዓኒ ሕምቀትን ስንፍናን ናይቲ መንግስቲ እዩ ክሳብ ሕጂ ክመልሶም ዘይከኣለ። እዚ ኩሉ ዝኽሰሰሉ ሰብ ኣሎ፣ ሓላፍነት ዝፀረሉ ሰብ ኣሎ። ታሪክ እዩ ሓሊፉ እዩ ገለ ኣይበሃልን እዩ። ታሪክ ሓሊፉ ዝበሃል ኣነ ሓንቲ ነገር ኣታ ታሪክ ሓሊፉ ዝብላ፣ ንሕና ከም ኤርትራውያን ኣብ ቃልሲ ኣብ ዝነበርናሉ ግዜ ምእንቲ ሓደ ዕላማ ንቃለስ ነርና። ነፃ ኮይንና ፀላኢ ክንሰጉ ካብ ሃገርና ንቃለስ ነርና። ኣብኡ ሕጂ ክንደይ ሕማቕ ተገይሩ፣ ክንደይ ፅቡቅ ተገይሩ፣ ኩላትና ብሓንሳብ ኢና ንኹን። እቲ ሰውራ ኩላትና ስለ ዘንቀልናዮ ኣብኡ ዝተረኽበ ጋሕመጥመጥ ዝነበረ፣ ጌጋ ዝነበረ፣ ፅቡቅ ዝነበረ ኩሉ ንውን 91 ኣኽቲሙ እዩ እሱ። ካብ 91 ንድሕሪት ኣነ መንግስቲ እየ ኢሉ ሓላፍነት ዝፀረ ሰብ ኣሎ። ብዘይ ድሌ፣ ብሓይሊ ብረት ሓላፍነት ዝፀረ ሰብ ኣሎ፣ ኣካል ኣሎ፣ መንግስቲ ኣሎ። ኩሉ ብድሕሪኡ ዝግበር ዘሎ ዓመፅ እቲ መንግስቲ እዩ ዝፀሮ። ውድብ ኣይፀሮ፣ ህዝቢ ኤርትራ ኣይፀሮ፣ ገለ ይፀሮ። ምክንያቱ ሳዕቤኑ ካብቲ ናይ መንግስቲ ፖሊሲታት ዝለዓል ዘሎ እዩ። እሱ እውን ብሓላፍነት ይሕተተሉ። ህዝቢ ኤርትራ ብወከልቲ ህዝቡ ገይሩ ከልዕሎ ዝግባእ ዝነበረ ዓበይቲ ሕቶታት እዩ ነይሩ። ዕድል ኣይገበርናን፣ ህዝቢ ኤርትራ ብወከልቱ መሓደር የለን እምበር። እዋ፣ ኤግዛክትሊ፣ ኤግዛክትሊ። ካብ ስርዓታት ናይ ኢትዮጵያ ከም መግዛእታዊ ሕቶ ኣሚኑ ዝተቐበለ መራሒ ኣሎ ድዩ ኢትዮጵያ? እንታይ መስለኪ፣ ስምዒታት ንበይኑ እዩ፣ ግን ናብ መጋበእያታት ከድካ ብቃልዕ ክትዛረበሉ እንድሕር ኮንካ ብዶኩመንት እዩ ዝዛረብ ሰብ። ንኣብነት ኤርትራ ነፃ ወፅያ ምስ ተባህለት፣ እዎ ኣለዉ ዝበሉ ኣለዉ፣ ቅድሚ ሰብ ዝበሉ ሱዳንን ኢትዮጵያን፣ ኢትዮጵያ ቅድሚ እዚኦም ተቐቢሎም እዮም ኣብቲ ግዜ እቲ። በቲ ሕጋዊ ወካሊ ናይ ኢትዮጵያ ዝበሃል፣ በቲ ሕጋዊ ናይ ሱዳን ዝበሃል፣ ናይ ካልኦት ሃገራት እውን ምስሉ ነይሮም። እቶም ኣብ ከባቢና ዘለዉ ኩሎም፣ ኣሜሪካ ከይተረፈ፣ ኩሎም ተቐቢሎሞ እዮም። ብሕጊ ተቐቢሎሞ እዮም። ኣብ ኢትዮጵያውያን ማለተይ ኣነ ዕቕሬታ ክሓቱ ሲትረፍ ብወግዒ ኸ ኣብ ኤርትራ ዝነበሮም ጉዳይ መግዛእቱ ምዃኑ እቲ ወያነ ኣሚኑ ነይሩ ዝበሃል እውን እኮ ዳሕራይ ዳግመ ግምት ገይሩሉ እዩ። ስለዚ ክሳብ ሕጂ ብወግዒ ካብ ፖለቲከኛታት ናይ ኤሊት ናይ ኢትዮጵያ ክሪኦ ከለኹ ኣነ ብወግዒ መግዛእታዊ ሕቶ እዩ ነይሩ ናይ ኤርትራ ድብል ሰሚዐ ኣይፈልጥን እየ። ኖ፣ ኖ፣ ኣሎ፣ ኣሎ፣ ከምኡ ኩሉ ክንልክሞ ኣይንኽእልን ኢና። ብዙሓት ፕሮግሬሲቭ ሰባት ኣለዉ ዝኣምኑሉ ዝቃለስሉ ዝነበሩ፣ ግን እዚኣ ስሊፐሪ ስሎፕ እያ ሓርቡ። ምክንያቱ እቲ ቀደም ነይሮም ሓሳቦም ቀይሮም ክትብል ከላ ክንደይ ግዜ ሓሳብ ዘይተቀየረ፣ እዚ መንግስትና ገዛ ርእሱ ክንደይ ግዜ ሓሳብ ዘይቀየረ። ኣብ 90ን 70ታት፣ መጨረሻ 70ታት ምስ ወያነ ልፍንቲ ገይሩ እንዲ ፍርቂ ኤርትራ ዘጥፈአ፣ ዳሕራይ ቀይሩ ተባኢሱ መሊሱ ቀይሩ ምስ ሕጂ ከዓኒ እንደገና ከዓኒ እንተደሚርኩም ብለና ኣሎ። እዚ ዲቴይል ስለ ዝኾነስ ብጣዕሚ ክስታይ ኮምፕሊኬት እንዳኾነ እዩ ዝኸይድ። ግን ኣብ ዶኩሜንት ኣብ ቤት ፍርዲ ከይድካ ክትቕርቦ ትኽእል እምበር ክስቶ ከምዚ ኢሉ ክስቶ ከምዚ ኢሉ ክንብል ኣይንኽእል ኢና። ግን ሓንቲ ነገር ኣላ። ቾቨኒዝም ናይ ኢትዮጵያ ካብ መዓዝ ካብ ጥንቲ ጀሚሩ ናይ ምጉባጥ ሕልሚ ኣሎ ኣብ ኢትዮጵያ። እዛ ኤርትራ ከዓኒ ከምዚ ላቀይባ ናቶም እንተዘይኮይና ዋና ዘለዋ ሰብ ዘለዋ ገይሮም ኣይቆፅርዋን እዮም። ክቆፅርዋ እንተኮይኖም ከዓኒ ኣብ ኣርባዕተ ሓሙሽተ መቃቂሎም እዮም ዝርእይዋ። እዚ ሓደ ካብቲ ምስኣቶም ዘየሰማምዓኒ ኩሉ ግዜ ዘባእሰኒ ዝነበረ እዚ ጉዳይ እዚ እዩ። ብሓደ ከም ኤርትራስ ኣይርእይዋን እዮም። ግን እንታይ ኢኻ ትብል? እቲ ዕላዊ መርገፂ እንታይ እዩ? እቲ ውልቃዊ መርገፂ እንታይ እዩ? ኣብኡታት ክንፈሊ ኣለና። እንድሕሪ ከም ዝዝረብ ኣብ ዳኛ ከይድካ ክትዘረበሉ ዘይትኽእል ዘረባ ከምኡ ኮይኑ ይተርፍ። ስለዚ እቲ መርገፃት ክንወስድ ከለና ወይ እዚ ጌጋ ነይሩ ወይ እዚ ገለ ነይሩ ክንብል ከለና ብደረጃ ሃገር ንዛረብ ስለ ዘለና ኣብ ቅድሚ ዳኛ ከይድካ ከም ማስረጃ ከተቕርቦ እትኽእል ነገራት ክህልወካ ኣለዎ። መከራኸሪ ኣላ። ኤርትራ ሕጂ እሞ እንታይ እያ ክትገብር ዘለዋ? ንኣብነት ዕድል ጌርና ወከልቲ ህዝቢ ኤርትራ ኣብ ኤርትራ ስልጣን እንተሒዞም ህዝቢ ዝደልዮ መንግስቲ እንተመፅዩ ወይ ከዓ ፅቡቅ ዕድል ጌርና ከዓ ዘሎ መንግስቲ ክሰምዕ እንተጀሚሩ፣ ናይ ህዝቢ ድልየት ክሰምዕ እንተጀሚሩስ እንታይ እዩ ክቐርብ ዘለዎ ማለት እየ? እታ ብወግዒ ሲ ኣብ ኣህጉራዊ መጋባእያ ድዩ ክቐርብ ዘለዎ? ናብ መንግስቲ ኢትዮጵያ ድዩ ሕቶ ክቐርብ ዘለዎ? እቲ ጉዳይ ሲ ብኸመይ ክተሓዝ ኣለዎ ባህላ ኢኻ ንስኻ? እንታይ መስለክ እዚ ነገር እዚ ንብዙሕ ሰብ ዝጥምት ስለ ዝኾነ፣ ብዙሕ ሰብ ብውልቁ ከማን ኣነ እዚ ዕዳ ኣለኒ ዝብል ኮ ይሰኣኒ እዩ። ብዙሕ ኣሎ ዕዳ እዚ ኣለኒ ዝብል ሰብ ኣሎ። ግን ከም ሃገር ክንሪኦ ከለና እዚ ብሓደ እዚ መንግስቲ ልቡ ተመሊሱ ገለመለ ዝበሃል ነገር እዚ ግዜኡ ሓሊፉ መስሊ። መንግስቲ ምስ ገበርና፣ ዝውክለና መንግስቲ ምስ ገበርናስ እንታይ ክንገብር ኣለና እንተትኸውን እታ ሕቶ ደስ ምበለትኒ። ክንገብር ከ ኣለና። ድሕሪ ንዓና ዝውክል መንግስቲ ክንገብር ዘይከኣልና እሞ ከዓ ሱቕ ኢልና ንዛረቦ ዘለና ሓንቲ ቁም ነገር የብሉን። ግን ንዓና ዝውክል መንግስቲ ምስ ገበርና ሪፓሬሽንስ ብዕሊ ብሕጊ ክዕፆ ኣለዎ እዚ ምስሕሓብ እምበር ከምዚ ኢልና ኩሉ ናቱ ጉዳይ ናይ ስምዒታት ጉዳይ፣ ናይ ስድነት ጉዳይ፣ ናይ ህርፋን፣ ናይ ጎበጣ፣ ናይ ከምኡ ጉዳያት ኮንና ክንነብር ኣይንኽእል ኢና ከም ህዝቢ። ሰላም ክንረክብ ኣለና። ኣሽንኳይዶ ምስ ጎረቤትና ምስ ካልእ ከማን ሰላም ክንገብር ኣለና። ኣነ በዛ ዝርእያ መብዛሕትኡ ኤርትራውን ዝመስለኒ ንሕና ትብዓት ኣለና። ነቶም ዝቐተሉና ሰባት ከማን ብሕጊ ክንዕረቕ ድልዋት ኢና ኢና ንብል። ብሕጊ ግን ምስ ኢልካ ብውሽጢ ውሽጢ ደስ በለኒ ከምኡ ክገብር ደልየ ከምኡ ዘይኮነስ ከም ሃገር ብዕላውያን ወከልቲ ናትና ጌርናስ ብሰላም ክንነብረሉ ዘይንኽእል መገዲ የለን። ምክንያቱ ይኣኽለና እዚ ጥፍኣት። እቲ ቅድሚ ሕጂ ዝኾነ ግን ክዕፆ ኣለዎ። እንተዘይኮነ ኣብ 10 ዓመት ኣብ 15 ዓመት ቦግ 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 እንዳበለ ንዘለኣለም ከምዚ ክነብር ኣይክእልን እዩ ሓደ ሃገር። ናትና ናይ ወለዶታትና ሓሊፉ ናትና ሓሊፉ ናብ ደቅና በፂሑ ናብ ደቂ ደቅና ከይድ ኣሎ። ስለዚስ ነውሪ እዩ እዚ ጾር፣ እዚ ሸኽሚ ገዲፍናሎም ክንከይድ ነውሪ እዩ። ዓቢ ጌጋ፣ ዓቢ በደል፣ ዓቢ ወንጀል ኢና ንፍፅም ዘለና። ክረጋጋእ ኣለዎ እዚ ነገር እዚ፣ ብሓዲኡ ክበፅሕ ኣለዎ። ሪፓሬሽንስ ካሕሳ የድልየና እዩ። እቲ ካሕሳ ከዓኒ ወይ ስለምንታይ መሲልካ ኣነ እታ እቲ መንግስቲ ዝሰምዕ እንተኮይኑ ዝበልኩኻ፣ ንኣብነት ህልቂት ወክድባ ኣብዚ ቀረባ እዋን ክበዓል ጀሚሩ። ኣብ ኩሉ እዚ ናይ በዓል ናፅነታት ዝቐርብ እውን ግፍዒ ናይ መግዛእትስ ይስነድ እዩ፣ ይቐርብ እዩ። እቲ ህዝብስ ነቲ ህዝብስ የቕርበሉ እዩ። እቲ መንግስቲ እንተዘይደልየስ ኣይምቐረበን። ከምኡ ዝብል ርእይቶ እዩ ዘለኒ። እቲ ግፍዕታት ብቅርፃ ቅርፅን ብፅሑፍን ብሰነድን ሲ ይቐርብ እዩ። ብፍላይ ኣብ ግዜ በዓላት ናፅነት ይቐርብ እዩ። ሕጂ ነቲ ህዝብስ ክዝክሮ ይገብሮ ኣሎ። ክዝክሮ ጥራይ ዘይኮነ ግን ክሓተሉ ከም ዘለዎ እቲ ውሽጢ ዓዲ ዘሎ እውን ስጋብ ጥዑይ መንግስቲ ድመፅእ፣ ንሕና ዝመረፅናዮ መንግስቲ ስጋዕ ድመፅእ ኢልካ ድውንዘፍ ስራሕ ድዩ? ዋላ ሕጂ ከ ዘይሕተት ስለምንታይ? እንዳ ምስራሕ ኣለዎ። ሕጂ ኣነ ኣብ UN ከይደ ንኢትዮጵያ ከስስ እንድሕሪ ኢለስ ክሳብ ክንዲ ምንታይ ዓቕሚ ህልወኒ? ድልዱል ውደባታት ነይሩና እንተንኸውን ምናልባት ምፈተና፣ ግን ሕጂ ከምኡ ዓይነት ዝውክለና ሰብ የብልና። እዚኣ ሓንቲ ነጥቢ እያ። ካልኣይ ነጥቢ፣ እቲ ኣብ ኤርትራ ዘሎ እውን ከምዛ ከማና እኮ ሓምም እዩ፣ ግን ነፃነት የብሉን። ኣፉ ሃህ ኢሉ ክዛረብ ኣይክእልን እዩ። እቶም ዝኽእሉ ከኣ ብጥበብ ኮይኑ ብድፍረት ኮይኑ ይፅሕፉ ኣለዉ፣ ታሪክ ይፅሓፍ ኣለዉ። ኩሎም እዞም ፀሓፍቲ ዘለዉ ብጣዕሚ ዝምስገኑ ሰባት ኣለዉ። እዞም ተዋሳእቲ፣ ደረፍቲ፣ ገለ መለስ በብዓቕሞም ይገብሩ ኣለዉ። ብሕልፊ ሕጂ ተቐቢሩ ዝነበረ በዓል እዚ ሃይለ ስላሴ ወልዱ ዝፀሓፎ መፅሓፍ ናይ ዓዋተ፣ በዓል ኣለም ሰገድ፣ እቶም ካልኦት ደረስቲ ዘለዉ፣ ድራማ ዝገብሩ፣ ገለ ዝገብሩ፣ እዚኦም እቲ ፃዕሪ ናቶም ስቕ ኢልካ ክትርስዖ ኣይትኽእልን ኢኻ። ተስፋዬ ገብረኣብ እውን ነታ ግፍዒ ተርጒሞ ኣሎ ናብ ኣምሓርኛ፣ ሶሪ። እወ፣ እዚታት ክትርስዖ ኣይትኽእልን ኢኻ። ግን እቲ መንግስቲ ንምንታይ ይጥቀመሉ ዘሎ? ፀቕጢ ምስ በዝሖ እቲ ሰብ ከኣ ክፍንጀር ስለ ዘይደልዮ ኩሉ ግዜ ከምዚ ፓናዶል፣ ርእስኻ ሓሚምካ ምሽ ፓናዶል ውሰድ ይበሃል፣ ከምኡታት ገይሩ ሸለል ኢልዎ ዝሓልፍ ነገር ኣለዎ። ግን እዚ መንግስቲ እዚ ነዚ ነገር እዚ ከሕዊ ኣብዚ 30 ዓመት ሲ ኣነ ቀቢፀ ይሄ ዕርቂ፣ ሃገራዊ ዕርቂ ይፀውዐን እዚ መንግስቲ እዚ ክሳብ ሕጂ ሃገራዊ ዕርቂ ኣይፀውዐን። እንታይ ፍልልይ ኣለና፣ እንታይ ሽግር ኣለና እንዳበሉ ብውሽጢ ውሽጢ እንዳበለ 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 ብፍላይ ናብ ምንታይ ኣብፂሑና ዘሎ ኩላትና ንሪኦ። ዘየድሊ ክኸውን ዘይነበሮ ክሳብ ኣብ ደረጃ ሓረጉ ቅድሚ 20 ዓመት ሲ ሓደ ኤርትራ ስውኣታ ሸፋቱ እዮም፣ ስውኣት ኣይነበሩን ዝብል ኤርትራዊ ክፈሪ እዩ ኢልኪ ሓሲብኪ ዶ ትፈልጢ? ኣነ ከምኡ ሓሲበ ኣይፈልጥን እየ። ክሳብ ክንዲ ምንታይ ተደፊርና ከም ዘለና፣ ክሳብ ክንዲ ምንታይ እቲ ፋሕብትን ኣትዩና ከም ዘሎ ንሱ እዩ ሓደ ምልክት ናቱ። እቲ መንግስቲ ከኣ እዚ ዘይርእዮ እንተኮይኑ እሞ ከዓ መንግስቲ ክኸውን ከማን ኣይበቅዕን እዩ። እዚ ዝመፅእ ዘሎ እዚ ከም እንታይ ከም ፍልሖ ዝበልዓና ዘሎ ብውሽጥና ነዚ ክርኢ እንድሕር ዘይክኢሉ እሞ ከዓ እዚ ሱቕ ኢሉ ኣጣሉ ክሕሉ ዘይክእል ጓሳ እዩ፣ ኣይበቅዕን እዩ። ስለዚ ንዕኡ እንዳርኤና ከዓ ሕጂ ኣብዚ ሕልኽልኽ ዝበለ ናይ ኢንተርናሽናል ነገር ቅንዕና ዘድልዮ፣ ናይ ፍርዲ እምነት ዘድልዮ፣ ናይ ካሕሳን ናይ ገለን ኢልካ 30 40 ዓመት ዝገበረ ንዕኡ ክካትዓሉን ንዕኡ ኣድቫንስ ክገብሮን ኣይፅበየን እየ ኣነ። ግን ኤርትራዊ ኣሎ፣ ኣብቲ ኤርትራዊ ተኣማንነት ኣለኒ። ከምዚ ዝብሎ ዘለኹ ብዙሓት ሰባት ዝኣምኑ ከም ዘለዉ ኣፀቢቑ ርዳእኒ እዩ። ስለዚ ንውሽጢ ሃገራዊ ዕርቂ ተገይሩ፣ ብዓብዩ ግን እዛ ንዛረበላ ዘለና ርእስቲ ብስርዓታት ኢትዮጵያ ኣብ ልዕሊ ኤርትራውያን ዝወረደ ግፍዒ ህዝቢ ኤርትራ ካሕሳ ክሓተሉ ኣለዎ፣ መዕፀዊ ክገብረሉ ኣለዎ በሃላይ ኢኻ። Exactly. Yes. መዕፀዊ ዕርቂ ከማን ምስኦም ከማን ዕርቂ ድልየና እዩ። ግን ክንዕረቕ ከለና ናይ ተባዓት ዕርቂ፣ ናይ ፍርሃትን ናይ ፅልኣትን ዘይኮነስ፣ ናይ ፅልኢ ኣይኮነን። ዕርቂ ክትብል ከለካ ኣንፃር ፅልኢ እዩ። ፅልኢ ኣለና፣ መረረ ኣለና፣ ስምብራት ኣለና፣ ብዙሕ ዝተጎዳእናዮ ነገር ኣለና። ግን ስቲል እዚ ኩሉ እናሃለወ ብትብዓት ንዑ ንተዓረቕ ክንብልሲ ኣይንስከፍን ኢና። ምክንያቱ ካብ ዕርቂ ዝመፅእ ጉድኣት ስለ ዘየሎ፣ ፈቲና ፀሊእና ከዓኒ ብሓንሳብ ክንነብር ስለ ዝኾንናስ፣ እዚ ትዕቢትኩም ግደፍዎ፣ እዚ ፈንጣሕታሕ ግደፍዎ፣ ሰብ ኩኑ፣ ዘለኩም ሒዝኩም ነቲ ዘለኩም ከኣሉ እሞ ሽዑ ኣብ ኤርትራ ትመጣጠሩ ክንብሎም ክንክእል ኣለና። ዕርቂ ክትብል ከለኻ ብፍላይ ምስ ኢትዮጵያ እቲ ናይ ቅድሚ ሕጂ ከይኣክል ሕጂ ከዓ ተወሲኽዎ ኣሎ ካልእ፣ ብፍላይ ምስ ትግራይ ኣብ ሓደ ጀንቢል ደኣቱ ድዩ ዋላ ምስ ናይ ቅድሚ ሕጂ ናይ ስርዓታት ኢትዮጵያ ዝገበርዎ ጥራይ ኢኻ ፈላሊኻ ትሪኦ ዘለኻ? እወ፣ እንተዘይተዓፀወ እኮ ከምኡ እዩ። እዚ ምውግጋን እንድዩ ሓረጉ፣ ምውግጋን እዩ። እቲ ሓደ ነገር ከም ባህል ከም ኩሉ ብሓንሳብ እንድዩ ዘሎ። ሽዑ ከምዚ ገዛ ክትቅይር ከለካ ምሽ ባኮታት ኩሉ ኣብ ሓደ ገዛ ትገብሮ፣ ሽዑ ርግእ ምስ በልካ እዚኣ ናይ ሳሎን እያ፣ እዚኣ ናይ ክሽነ እያ ኢልካ ትፈልዮ። ከምኡ እዩ። ሕጂስ ኩሉ እቲ ሽግራት ኣብ ሓደ እዩ ዘሎ፣ ኣብ ሓንጎልና እዩ ዘሎ። ሓንሳብ ምስ ኣራገፍናዮ ኣብ ሓደ ሕጋዊ ኩላትና ንረድዮን ንፈትዎን ንቕበሎን ሓላፍነት ዘለዎ ኣካል ኣብኡ ክወርድ ከሎ ሽዑ ይእርነብ፣ ይፈላለ። እዚ ናይ ቀደም እዩ፣ እዚ ናይ ሓዲስ እዩ፣ እዚ ምስ ትግራይ እዩ፣ እዚ ምስ መላእ ኢትዮጵያ እዩ የብልናን እኮ ንሕና። ብዘይካ ምስ ትግራይ ምስ ኣምሓራን እኮ ካልእ ውግእ የብልና። እንታይ እሞ እዞም ሶማል ኣብ ምንታይና ውዒሎም? ኦሮሞ ኣብ ምንታይና ውዒሎም ፈልጦ? ቤንሻንጉል፣ ሲዳማ፣ ገለስ ኣብ ምንታይና ውዒሎም? ግን ኢትዮጵያ ክንብል ከለና ኢትዮጵያ ንብል። እዚኣ እታ ሽግር እኮ ኣብዛ ምድሪ ሓበሻ ትበሃል ኣብኣ እያ ዘላ። ካብኣ ወፃኢ ኣይኮነትን። ምስቲ ካልእ ሓንቲ ሽግር የብልናን፣ ዋላ ሓንቲ ሽግር የብልናን። ሕጅስ ኩሉ እቲ ሽግርና ይወርድ ዶ? ሽዑ ንፈላልዮ። እዚ ብUN ዝኸይድ እዩ፣ እዚ ብሽምግልና ዝግበር እዩ፣ እዚ ብካልኣዊ ዝርርብ ጌርካ ዝፍታሕ እዩ፣ እዚ ብህዝቢ ዝፍታሕ እዩ። እዚ ናይ ዶብ ገለ ተኮይኑ ከዓ ደቂ ዓዲ ዘለዎ ዝፍታሕ እዩ። በብናቱ ተመሓድሮ በብደረጅኡ ኩሉ ብሓንሳብ ክፍታሕ ኣይክእልን እዩ። ብሓደ ኣገባብ ከዓ ኣይኮነን። ብፍላይ ሕጂ እዚ ዳሕራይ ኣጋጢሙ ዘሎ መሊሱ ነቲ ጉዳይ ዝሓላልኾ እዩ። እሶም ብወገኖም ከምኡ ካሕሳ እውን ክሓቱ ሰምዕ ኣለኹ። Exactly, yes, of course, of course, of course. ንሕና ግን ሕጂ ብታ ብፍላይ ኣብ ስርዓታት ኢትዮጵያ ኣብቲ ቅድሚ ናጽነት ዝገበርዎ ግፍዕታት ኣተኪርና ብኣጋጣሚ ናይ ዑና መበል 51 ዓመት ህልቂት ዑና ከባቢ ኢና ተራኺብና። ኣቶ ሳልሕ፣ ህዝቢ ኤርትራ ኣብ ልዕሊኡ ዝወረደ መቕተልቲ ካሕሳ ክሓተሉ ኣለዎ ባህላ ኢኻ። እሞ ህዝቢ ኤርትራ ሰምዓና ኣሎ። ገና ዘይተዓጽወ ፋይል ከም ዘለዎ ተዘኻኽሮ ኣለኻ። ኣብ መወዳእታ ክትብሎ ትደሊ እንተልዩ ብኣ ክንውድእ ኢና። እወ፣ እንታይ መስለኪ፣ በዚ ኣጋጣሚ ንኩሎም ዞም ሰምዑና ዘለዉ ክብል መጀመርያ ነገር ክሳብ ሕጂ ዝሰምዑና ጽን ኢሎም ይቐኒየለይ ክብሎም ፈቲ። ንዓኺ ከዓ ይቐኒየለይ ሓረጉ። እንታ ሓንቲ ለበዋይ ዘላ እንታይ መስለኪ፣ ጽልኢ፣ ፖለቲካ ናይ ጽልኢ ኣየውፍር ኣየእቱ፣ ዋጋ የብሉን። እዚ ኣብ ጽልእን ኣብ ፈኸራን ኣብ ደምን ኣብ ኩናትን ዝግበር ስራሕ ንሃገራውነት ይጎድኦ ይብልሎ ደኣ እምበር ኣየትርሮን ኣየሐይሎን። ኣብ ወታደር ተኣማሚኑ ዝኸይድ ሰብ የሎን። ናይ ወታደራዊ ሓይሊ ሃልዩና ኢሎም ፍንጠርጠር ክንብል ከም ሰብና ኢና፣ ካብ ሰብና ንላዕሊ ኣይኮናን። እዚ ቁሩብ ተዋድዕ፣ ሂሚሊቲ የድሊ፣ ትሕትና የድሊ፣ ዓቕምና ምፍላጥ የድሊ። ንሕና ክንነብር ብሰላም ኢና ንደሊ ደኣ እምበር ክንመጣጠርን ክንዋግእን ደም ክንፋሰስ ኣይንደልና። ይኣኽለና፣ ዝሓለፍናዮ ይኣኽለና። እዚኣ ከምዚኣ እንድሕር ሓሲብና ጥዑይ መገዲ ክንከይድ ኢና ይብል። እዚ ድምፂ ራድዮ ኤረና እዩ። የቐኒየለይ ኣቶ ሳልሕ፣ ክብረት ይሃበለይ። ሹር ሹር ሓረጉ፣ የቐኒየለይ፣ ክብረት ሃብኪ። እዚ ዘሎ ኩነታት ሓሊፉ ብዛዕባ ሰላምን ልምዓትን ንዛረበሉ ግዜ ይሃበና። ኣይ ኣፍኪ ጣዕም። እሞ የቐኒየለይ፣ ኣብዚኣ ክንውድእ ኢና። ብካልእ መደብ ክረኽበካ ተስፋ ኣለኒ። የቐኒየለይ፣ የቐኒየለይ። Thank you, thank you። የቐኒየለይ። ባይ ባይ ባይ። ክቡራት ሰማዕቲ ሬድዮ ኤረና፣ ዳግም ብካልእ መደብ ክምለሰኩም እየ። ሰናይ ቅነ። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ